بسم الله الرحمن الرحيم. الحمد لله رب العالمين. والصلاة والسلام على رسول الله صلى الله عليه وسلم. ዝኸበርኩም ዝኸበርክን ኣሕዋትኩም ወነሓት፣ ሰላም ላሂ ዓለይኩም ወረሕመቱላሂ ወበረካቱ እንዳበልኩ፣ እንሻ ኣላህ፣ እዚ መደብና ኣልኢስላም ሱኣል ወጀዋብ፣ እስላማዊ ሕቶን መልስን ዝብል መደብና ንጅምረሉ ትምህርቲ እዩ እንሻ ኣላህ። ቅድሚኡ ግን፣ ትማሊ ካብቲ ብዙሕ ዝሓዘናሉ፣ ብጣዕሚ ዘስካሕክሕ ኩነታት ዘጋጠመ ኣብ ኣሕዋትና ኣብ ሃገረ ኒውዚላንድ ዝርከቡ፣ ረቦም ስብሓንሁ ወተዓላ ካብ ገዝኦም ነብሶም ተሓጺቦም ድዮም ውዱእ ገይሮም ንረቦም ክረኽቡ፣ ሰላማውያን ዓበይትን ደቂ ኣንስትዮን ኣቖልዑትን ኣብ እንዳ ረቢ ስብሓንሁ ወተዓላ ኮፍ ኢሎም ንረቦም ክዝክሩ፣ ንረቦም ክዓብዱ፣ ብዝሓመመ ሰብ ብልቡ ብጽልመትን ብጥመትን ብጽልእን ብዝመልኦ ሕማቕ ኩነታት ዘጋጠመ መዓልቲ ዝነበረ እዩ። ነቲኦም ሞይቶምና ዘለዉ ኣሕዋትና أسأل الله سبحانه وتعالى أن يتقبلهم برحمته الواسعة፣ ኣብቲ ራሕማ ናቱ፣ ኣብቲ መቕፊራ ይቀበሎም። ነቲኦም ዛሊሚን ከኣ أسأل الله سبحانه وتعالى የጥፍኣዮም፣ ኢዶም ይሃቦም እንዳበልኩ፣ ንምንታይ ሓደ ሙእሚን ንሓደ ሙእሚን ኣሕዋት ኢና። ንምንታይ يقول النبي عليه الصلاة والسلام، المؤمن للمؤمن كالبنيان يشد بعضه بعض وشبك بين أصابع، لا يؤمن أحدكم حتى يحب لأخيه ما يحبه لنفسه። ከምቲ ንሕና ንጸልኦ፣ ማለት ኣብ ገዛኻ መጺኡካ ብዘይተፈለጠ ሰብ፣ ኣብ መስጊድ እንከለኻ መጺኡካ፣ ምስ ደቅኻ እንከለኻ፣ ምስ ቤተሰብካ ከለኻ መጺኡ ሕማቕ ዝኸጋጥመካ ንዘይፈቱ፣ ኩልና ከም ዘይንፈትዎ፣ እዚኦም ኣሕዋትና ኸኣ ከምዚ ዓይነት ረቢ ዒባዳ ክገብሩ ኢሎም ካብ ገዝኦም ወጺኦም፣ እዚ ዓይነት እዚ ዘጋጠሞም ስለ ዘይፍተው፣ ስለ ዘይቀበል፣ እቲ ተሰሚዕዎም ዘሎ ቤተሰብ ክስምዓና ናይ ግድን እዩ ክትሓዝን በዚ ኩነታት እዚ። ስለዚ እቲ እንታይ እዩ ሓደ ሙእሚን፣ يقول النبي عليه الصلاة والسلام، مثل المؤمنين في توادهم وتراحمهم وتعاطفهم كمثل الجسد إذا اشتكى منه عضو تداعى له سائر الجسد بالسهر والحمى። እዚ ዓይነት እዚ ስምዒት ክህልወና ይግብኦ። ሓደ ሓውና ኣብቲ ስምዒታቱ ወይ ኣብቲ ሓጎሳቱ፣ ኣብቲ ሽግራቱ፣ ኣብቲ ምፍታው ከምዚ ሓደ ኣካል ወይ ከዓ ከምዚ ሓደ ኣሕዋት ክኾኑ ኣለዎም ይብሉ ነቢ ዓለይሂ ሰላቱ ወሰላም። ወይ ከዓ ከምዚ ሓደ እንታይ፣ ከምዚ ሓደ ኣካል፣ ንምንታይ ሓደ ኣካል፣ ሓደ ኣካል ኣብሊጽካ ኣይትርእዮን ኢኻ። ዓይንኻ ካብ ኣፍንጫኻ ኣብሊጽካ ኣይትርእያን ኢኻ። ዓይንኻ ኣፍንጫኻ ተተሃሪማ ዓይንኻ ትደምዕ ከም ዝበሃል፣ ዓይንኻ ትበኪ ከም ዝበሃል፣ እዚኦም ኣሕዋትና እዚኦም ከኣ ሕማቕ ዘጋጠመ፣ ልብና ተሰይሩ ዝወዓለ፣ أسأل الله سبحانه وتعالى ናብኡ ነሽተኪ፣ ነቲኦም ሞይቶምና ዘለዉ ከኣ ኣላህ ስብሓነሁ ወተዓላ ብራሕማቱ፣ ብራሕማ ናቱ ነቲኦም ቤተሰብ ከኣ ሰብሪ ክህቦም፣ ንዓቶም ከኣ መቕፊራ ክገብረሎም እንዳበልና፣ ከምዚ ዓይነት እዚ ኣጋጣሚ ኣብ ታሪኽ ዘሎ እዩ። ኣብ ታሪኽ ዘሎ እዩ። ሓድሽ ኣይኮነን። እቲኦም ጸለእቲ፣ ولن ترضى عنك اليهود ولا النصارى حتى تتبع ملتهم። ገለገለ እቲኦም ስጋብ እቲ ድሌቶም ዘየማላእካ፣ ንዓኣቶም ስጋዕ ዘይመሰልካ፣ ኣይብሉኻን እዮም፣ ኣይፈትዉኻን እዮም። እዚኣቶም እቲ ጸለእቲ፣ እቲ ጽልኢ፣ ሕማቕ ዓይነት ጽልኢ፣ እንኳይ ሃይማኖት ዶ ሂዩማኒቲ ከማን ዘይቅበሎ ዓይነት ኣቀታትላ፣ ሂዩማኒቲ ዘይቅበሎ ክግደፍ እሞ፣ ከም ኣስላማይ መጠን ወላ ወዲ ሰብ ኮይንካ ከማን እዚ ዓይነት እዚ ክትገብር ቅቡል ዘይኮነሉ፣ ግን እንታይ ክበሃል? أسأل الله سبحانه وتعالى ነቲኦም ሞይቶም ዘለዉ ረቢ ይርሓመሎም፣ ረቢ መቕፊራ ናቱ ይግበረሎም ይሃቦም። እንሻኣላህ፣ እዚኣ ንእሽተይ መእተዊት ናይ ትማሊ ዝነበረ ኩነታት ኣጋጢሙ ዝነበረ ብኡ ጀሚርና። ኣብቲ መውዱዕ ናይቲ ጠሃራ ክንኣቱ እንሻኣላህ ኣብቲ ዲንና። እዚ ኩሉ ግዜ ዘጋጥመና ንዓና፣ ሱብሓነላህ፣ እዚ እንመሃሮ ዘለና፣ እዚ ኣብ ዲን ቅረብ ንቕረብ ንብል ዘለና፣ እዚ ኣላህ ስብሓነሁ ወተዓላ ኩሉ ግዜ ኣብ ዲን ጽንሑ፣ ነቢ ዓለይሂ ሰላቱ ወሰላም ዝተለኣኹሉ፣ ኩሉ ግዜ ሬዲ ኩኑ። فإذا أصبحت فلا تنتظر المساء، فإذا أمسيت فلا تنتظر الصباح، خذ من صحتك لمرضك ከም ዝበልዎ፣ ያዕኒ ወዲ ሰብ ሬዲ ክኸውን ኣለዎ። እዚኦም ሰባት እዚኣቶም ሱብሓነላህ ሰጊድና ከምዚ ፕሮግራም ክንገብር ኢና፣ ከምዚ ኣለና፣ እንዳ እከለ ክንበጽሕ ኢና፣ ምሳሕ ተዓዲምና ኣለና፣ ሰብኣይ ንሰበይቱ ቀይር፣ ምሳሕ ጌርክለይ ጽንሕ ኢሉ ዝወጸ ዘይተመለሳ፣ ኣቦ ሃከዛ ወጺኦም ክምለሱ እዩ ነይሩ እቲ ንየኦም። ወሃከዛ ሙእሚን፣ you have to be ready። ሬዲ ክንከውን ኣለና። ሬዲ ክንከውን ከኣ ዲንና ክንፈልጥ ኣለና። ዲንና እንተፈሊጥና፣ ምስ ረብና ዘሎ ስብሓነሁ ወተዓላ ዓላቃ እንተ ደኣ ጌርና፣ ኣብ ዲንና እንተ ደኣ ጸኒዕና፣ ወላሂ እቲ ኪ ዝኾነ ናይ ኣብዚ ህይወት ሳክሰስ ዝገብረሉን እንደገና ዕዝ እትረኽበሉን ክብረት ዝረኽበሉን ሓደ እስላማይ ብዲኑ እዩ። ዲን እንተ ደኣ ሒዝካ ክብረት ትረክብ። ዲን እንተ ደኣ ሒዝካ ብረቢ ትፍተው። ዲን እንተ ደኣ ሒዝካ ብጸላእትኻ ትፍራሕ። ንሕና ኣብዚ እዋን እዚ ዘድልየና ዘሎ እዚ ኩሉ ዲንና ክንፈልጥ እዩ። ሓደ ሰብ ዲኑ ምስ ፈለጠ ኣብ ተግባር ይገብሮ። ኣብ ተግባር ምስ ገበሮ ኣላህ ስብሓነሁ ወተዓላ ይፈትዎ። ነቢ ዓለይሂ ሰላቱ ወሰላም ዝገበርዎ ይኽተል። ሃከዛ በዱንያ ኼር ዘለዎ ላይፍ የሕልፍ። ወከዛሊክ በቲኦም ጸለእቲ ከኣኒ ሩዕብ ይኣትዎ። ንምንታይ? እቲ ዲን እዩ። እቲ ዲን ቀልዲ ኣይኮነን፣ ጻወታ ኣይኮነን። ወሊሃዛ እዚ ኩሉ ጻዕሪ ዝግበር እንታይ እዩ? እቲ ዲን ንምፍላጥ እዩ። እሞ ሓደ ካብቲ ወሳኢል እቲ ዕልሚ ምቕራብ እዩ፣ ካብቲ ምፍላጥ እዩ። فاعلم أنه لا إله إلا الله واستغفر لذنبك። ሓደ ሰብ መጀመርያ ክፈልጥ ኣለዎ፣ ዲኑ ክፈልጥ ኣለዎ። ዲኑ ምስ ፈለጠ ዳሕራይ ተግባር ዝመጽእ። ከይፈለጥካ ግን ሓንቲ ነገር ዝግበር ስለ ዘየለ፣ እዚ ኩሉ እዚ ትምህርቲ እንሻኣላህ ረቢ ስብሓነሁ ወተዓላ ካብቲኦም ሰሚዖም፣ ጽቡቕ ዘረባ ሰሚዖም ኣብ ተግባር ዘውዕሎ ኣላህ ስብሓነሁ ወተዓላ ይግበረና። እንሻኣላህ ካብቲ ባበ ጠሃራ مسح على الخفين ዝብል ትምህርትና እንሻኣላህ ካብቲ ሕቶን መልስን፣ እስላማዊ ሕቶን መልስን እንሻኣላህ ክንቅጽል ኢና። ሓደ ካብቲ መጺኡ ዘሎ ሕቶ ሕጂ እቲ ኣብቲ ኹፍ ወይ ከኣ ኣብ ካልሲ መስሕ ምግባር ከምኡ እዩ። እቲ ትምህርትና ወይ ከኣ እቲ መደብና ሒዝናዮ ዘለና። እቲ ኹፍ ርኢናዮ፣ ሸርጢ እንታይ እዩ፣ ከመይ ጌርካ ይገበር፣ መዓስ ይግበር፣ ንመገሻ ዘለዎ ሰብ ክንደይ ይፍቀደሉ፣ ኣብ ዘይገሸ ሰብ ከኣ ክንደይ ይፍቀደሉ ዝብል ኩሉ እንሻኣላህ ርኢናዮ ሓሊፍናዮ ኣለና ብዝሓለፈ ትምህርትና። ሕጂ እቲ ካልሲ ኸ ከመይ ጌርና ኢና መስሒ ንገብር? ወይ እቲ ኹፍ ጌርካዮ ዘለኻ፣ ከይፍየት መስሕ ከመይ ጌርካ እዩ መስሕ ዝግበር? أما صفة المسح أن يضع أصابع يديه مبلولتين بالماء على أصابع الرجلين ثم يمرهما إلى الساق، يمسح الرجل اليمنى باليد اليمنى والرجل اليسرى باليد اليسرى، ويفرج أصابعه إذا مسح ولا يكرر المسح. ነዓም፣ ስለዚ ኣብቲ ርእስኻ መስሕ ምስ ገበርካ እዝንኻን ዳሕራይ ካልሲ ጠሃራ ጌርካ ምስ ኣእተኻዮ ካልኣይ ኣብ መስሕ ክትገብር ምስ ትደሊ እንታይ ትገብር? ማይ ኣጠልቂኻ ክልተ ኢድካ ካብ ኣጻብዕቲ የማነይቲ ኢድካ ናብ የማነይቲ እግርኻ ብላዕሊ ፓርት ናይቲ እግሪ ካብ ኣጻብዕቲ ጀሚርካ ንላዕሊ ስጋብ ዕንክር ዕንክሪትካ ዘሎ ወይ እቲ ካልስኻ፣ ስጋብ፣ ማለት ኖርማል ካልሲ እንተኾይኑ ካብቲ ዕንክር ዕንክሪትካ ንላዕሊ ከዕብ ዝበሃል ማለት እዩ። ንላዕሊ ዘሎ እቲ ካልሲ ኣብኡ እንከለኻ ትደርዞ ማለት እዩ፣ ትደርዞ። ሶ እቲኣ የማነይቲ ኢድካ ንየማነይቲ እግርኻ፣ ወጸጋመይቲ ኢድካ ኸዓ ንጸጋመይቲ እግርኻ ጌርካ ብላዕሊ እንታይ ትገብሮ ተብሎ ማለት እዩ። መስሕ ጌርካ ከምዚ ትደርዞ። ሓደ ሓደ ግዜ ገለ ሰባት ይረኣዩ፣ ወላ ነቲ ትሕቲ እግሮም ዘሎ መስሒ ይገብርዎ። ላ፣ ሃዛ ቀለጥ፣ ትኽክል ኣይኮነን እዚ። ሊኣኑ እቲ መስሒ ዝመጸ ነቢ ዓለይሂ ሰላቱ ወሰላም ብላዕሊ ፓርት ናይ እግሮም እዮም መስሒ ገይሮም። ሊቀውሊ ዓሊ ረዲየላሁ ዓንሁ፣ ለው ካነ ዲኑ ቢራእይ ኢሎም። ዲንሲ ብራእይ እንተትኸውን፣ ከምዚ ይኸውን፣ ከምዚ እንተትኸውን፣ ከምኡ ኢሉ ይኸይድ ነይሩ እንተዝኸውንሲ፣ እቲ መስሕ ልኸፍ ኣውላ ብመስሕሂ ምን ኣዕላሂ ኢላ ኣስፈልሂ፣ ምን ኣዕላሂ ኢላ ኣስፈልሂ። أو كما قال، ولقد رأيت النبي صلى الله عليه وسلم يمسح على ظهره ኢሎም ሰይድና ዓሊ። እንታይ ኢሎምሲ፣ ዲንሲ ብራእይ ነይሩ እንተዝኸውን ነይሩ፣ እቲ ኖርማል ክትሪኦ እንከለኻ፣ እቲ መስሒ ክግበሮ ዝግብኦ ሜይቢ ርስሓት ስለ ዘለዎ ወይ ገለ ገለ ዝብል ራእይ እንተትኸውን፣ ብታሕቲ በቲ እግርኻ ትረግጾ እዩ መስሒ ክግበር ዝግብኦ ኢልካ ምበልካ ነርካ። ወላኪን ዲን እንታይ እዩ? ዲን እንታይ እዩ? ቃለ ላሁ ቃለ ረሱሉላሂ ሰለላሁ ዐለይሂ ወሰለም። ነቢ ዓለይሂ ሰላቱ ሰላም ዝገብርዎ ቂፍ ዒባዳ እዩ። እቲ መስሕ ክትገብሮ ከለኻ ዒባዳ እዩ። ነቢ ዓለይሂ ሰላቱ ሰላም ስለ ዝገበርዎ ትገብር። ኣማ ብታሕቲ መስሕ ምግባር እዚ ካብ ሱና ኣይኮነን። እዚ ካብ ሱና ኣይኮነን። ስለዚ ኣብ ብላዕሊ ጥራሕ እንታይ ትገብሮ? ብላዕሊ ጥራሕ ካብቲ ኣጻብዕቲ እግርኻ ናይ ብላዕሊ ዘሎ ፓርት ማለት እዩ። ካብኡ ንየማናይ ኢድካ ንየማነይቲ እግርኻ፣ ጸጋመይቲ ኢድካ ኸዓ ንየማነይቲ። ኣየናይ ትጅምር? ኺላፍ ኣህለል ዒልም፣ ወላኪን ኪላሁማ ኣልባብ ዋስዕ። ብሓንሳብ ክትገብሮ የጁዝ፣ ሊኣነ ነቢ ዓለይሂ ሰላቱ ሰላም ከምዚ ሓዲስ ሙጊራ ብን ሹዕባ፣ ፈመሳሐሁማ፣ ክልቲኦም ብሓንሳብ መስሒ ገይሮም ይብሉ። እዚ ክልቲኡ መስሒ ክትገብር ማለት ብሓንሳብ ታይም የማናይን ጸጋማይን ብሓደ ክትገብሮ it's fine። ወይ ከዓ የማናይ መጀመርያ፣ ዳሕራይ ከዓ ጸጋማይ ሙምኪን በርዱ የጁዝ፣ ሊኣነሁ ነቢ ዓለይሂ ሰላቱ ሰላም ካን ውዱእ ክገብሩ ከለዉ ድዩ፣ ካን የማነይቲ መጀመርያ እንታይ ይገብሩ ነይሮም? መጀመርያ ይሓጽቡ ነይሮም። ስለዚ እዚ ኸዓ ናይ ውዱእ እንታይ ሽሙ ስለ ዝኾነ፣ መተኪ ስለ ዝኾነ፣ ብየማነይቲ ኸዓ እንታይ ክትገብሮ? ክትጅምር፣ ዳሕራይ ጸጋማይ መስሒ ክትገብር። ዓላ ኩሊን ክልቲኡ እዚ እንታይ እዩ? ሽግር የብሉን። መጀመርያ የማነይቲ እንተጌርካ፣ ዳሕራይ ጸጋመይቲ እንተጌርካ ሽግር የብሉን። ክልቲኡ ብሓንሳብ እንተጌርካ እውን ሽግር የብሉን፣ ኢንሻ ኣላህ። ፈነዓም። ፈዚ እቲ ከመይ ጌርካ መስሒ ትገብር እዩ። ስለዚ እዚ ብታሕቲ እግርኻ ዘሎ፣ ኣብቲ ትረግጾ እግርኻ እሱ ኣይትንከፍን እዩ፣ መስሒ ኣይግበርን እዩ። እቲ መስሒ ዝግበር እንታይ እዩ? ብላዕሊ እንታይ ትገብር? ማይ ኣተርኪስካ ኢድካ መስሒ ትገብረሉ፣ ኢንሻ ኣላህ። نعم، ብምቕጻል يقول جرح إصبعه فكيف يتوضأ؟ ኣብቲ ፓርት ናይ ውዱእ ትገብሮ፣ ፓርት ውዱእ ትገብሮ፣ ወይ ቁስሊ ይህልወካ፣ ወይ ዝተሃረመ፣ ወይ ሕማም ዘለዎ ሰብ ምስ ዝህሉ ከመይ ገይሩ ውዱእ ይገብር? ሜይቢ ዝተሓረደ፣ ሜይቢ ዝቆሰለ፣ ኢላ ኣኽሪ። الواجب هو غسل الأعضاء التي أمر الله بغسلها في الوضوء። እቲ ኣስል እንታይ እዩ? ገጽካ ድዩ? እቲ ኢድካ ድዩ? ስጋብ መርፈቕ ናትካ ድዩ? ወደሓር መስሒ ክትገብር፣ ደሓር እግርኻ ክትሕጸብ፣ እዚ እንታይ እዩ? ዋጅብ እዩ፣ ናይ ግድን እዩ ማለት እዩ። ነዓም። بحيث لا يبقى منه شيء لم يصبه الماء፣ ብምሉኡ ማይ ውዱእ ክትገብር እዚ ናይ ግድን እዩ። فإذا كان بالعضو المأمور بغسله جرح፣ እንተ ደኣ ቁስሊ ኣሎ ወይ ከዓ ዝተጎድአ ወይ ቁስሊ እንተ ደኣ ኣለዎ፣ እቲ ፓርት ናይ ውዱእ እትገብሮ፣ وخشي صاحبه أن يتضرر بالغسل أو يتأخر برؤه مسح عليه بالماء إن كان مكشوفا። ስለዚ እቲ ውዱእ ፓርት ትገብሮ ቁስሊ እንተ ደኣ ኣለዎ ወይ ማህረምቲ እንተ ደኣ ኣለዎ፣ እንተ ደኣ ደረጃት ኣለዎ። يقول الشيخ ابن عثيمين رحمه الله: إذا وجد جرح أعضاء الطهارة فله مراتب. المرتبة الأولى أن يكون مكشوفا ولا يضره الغسل። እዚ ሃሪምካዮ ዘለኻ ወይ ቆሲሉ ዘሎ ዘይተሸፈነ እንተ ደኣ ኮይኑ፣ ወይ ባንዴጅ ዘይብሉ፣ ወይ ከምዚ ዘይተሸፈነ እንተ ደኣ ኮይኑ እቲ ቁስሊ፣ ወኸዓ ማይ እንተ ደኣ ተንኪፍዎ ከዓኒ ሽግር ኣየምጽእን እንተ ደኣ ኮይኑ፣ ففي هذه المرتبة يجب عليه غسل إذا كان فيه محل غسل። ሽግር ዘይምጽእ ተኾይኑ፣ ወይ እቲ ዝተሓረድካዮ ይኹን ወይ እቲ ቁስሊ ይኹን ማይ ተተንኪፉ ሽግር የብሉን። እቲ ቁስልኻ ክብእስ ወይ ከዓ እቲ ምሕዋዩ ዘየደንጉ እንተ ደኣ ኮይኑ ሕጸቦ፣ ሽግር የብሉን إن شاء الله። ካልኣይ፣ إن كان مكشوفا ويضر الغسل دون المسح، ففي هذه المرتبة يجب عليه المسح دون الغسل። ስለዚ ሓደ እቲ ቁስሊ ከዓ እንተ ደኣ ክፉት ኮይኑ ግን ክሓጽቦ ኣይክእልን እዩ። ንምንታይ? ከም ዝበልክዎ ክልተ ነገር፣ ወይ እቲ ሕማሙ ሞር ከሕምሞ ወይ ከዓ ከግድዶ ይኽእል፣ ወይ ከዓ ክሓዊ የደንጉዮ እንተ ደኣ ኢልካ ፈሪሕካ፣ እንታይ ክትሓጽቦ ኣይግብኣካን። ግን እንታይ ትገብር ኣብኡ እንከለኻ? መስሕ ትገብር ኣብኡ እንከለኻ፣ መስሕ ትገብር ኣብኡ እንከለኻ። ففي هذه المرتبة يجب عليه المسح دون الغسل። ስለዚ እቲ ቁስል ወይ ከዓ እቲ ምሕጻብ ዘፍርሓካ እንተ ደኣ ኮይኑ፣ ደየሕውዮ እንተ ደኣ ኮይኑ እቲ ቁስልኻ፣ ወይ ከዓ ድሕሞ ሞር ቁስሊ ዝውስኽ እንተ ደኣ ኮይኑ፣ እንታይ ግበር? መስሕ ጥራሕ ግበር ኣብቲኣ ቁስሊ ዘለዋ፣ ኣብቲ ፓርት ናይ ውዱእ ዝሕጸብ እንተ ደኣ ኮይኑ ማለት እዩ። المرتبة الثالثة أن يكون مكشوفا ويضره الغسل والمسح، فهنا يتيمم له። ኣብዚ ሓል እዚ ከዓኒ ክሓጽቦ እንታይ እዩ? ኣይተሸፈነን፣ እቲ ቁስሉ ክሓጽቦ ኣይክእልን እዩ። እንደገና መስሕም ክገብሮ ኣይክእልን እዩ። ኣብዚ ሓል እዚ እንታይ ይግበር? ንዓኣ ጥራሕ እንታይ ይግበር? ተየሙም ይግበረላ። ማዕና ኩሉ መሰበለ ኣብኣ ክበጽሕ ከሎ እንደገና ተየሙም ገይሩ፣ እቲ ካልእ ፓርት ግን ይተሓጸብ። እቲ ካልእ ፓርት ይተሓጸብ። ነቲኣ ፓርት ናይ ውዱእ ክትሕጸብ፣ መሰለን እግርኻ፣ ሓንቲ እግሪ መሰለን እንተ ደኣ ቁስሊ ኣለዋ፣ እቲኣ ቁስሊ ወይ መስሕ ክትገብረላ ድዩ ወይ ክትሓጽባ ድዩ እንተ ደኣ ደይከኣልካ፣ ንዓኣ ጥራሕ እንታይ ግበር? ንዓኣ ጥራሕ ተየሙም ግበር። ተየሙም ጌርካ ውዱእካ ወድእ إن شاء الله። المرتبة الرابعة أن يكون مستورا بلزقة أو شبهها محتاج إليها، وفي هذه المرتبة يمسح على هذه الساترة ويغني عن الغسل العدو ولا يتيمم። እዚኣ ከዓኒ እቲ ቁስሊ እግሪ፣ ሕጂ ክንደግሞ ኢና። ሓደ እግርኻ መሰለን፣ ኤግዛምፕል፣ ኣብቲ ፓርት ናይ ውዱእ ትገብረሉ እንታይ ቁስሊ እንተ ደኣ ኣለካ ወይ ተሃሪምካ እንተ ደኣ ኮንካ፣ ሕጂ እቲ ቀዳማይ መርተባ እንታይ እዩ? ሽግር የብሉን፣ ክትሓጽቦ ድዩ ወላ መስሕ ክትገብረሉ ድዩ፣ እንደገና ከኣ ኣይተሸፈነን እቲ ቁስልኻ፣ ኣብዚ እዋን እዚ እንታይ ግበር? This is normal። ተሓጺብካ ውዱእካ ግበር። እቲ ፓርት ናይ ውዱእ ተሓጺብካ ውዱእካ ግበር። ካልኣይ ደረጃ أن يكون مكشوفا ويضر الغسل፣ ኣይተሸፈነን። ካልኣይ ደረጃ ኣይተሸፈነን እቲ ቁስሊ፣ ግን ክትሓጽቦ እንታይ እዩ? ኣይትኽእልን ኢኻ። የሸግረካ እዩ፣ ይሕመካ እዩ፣ ቁስሊ ናትካ የግድዶ እዩ። ስለዚ ብዚ እንታይ ግበር? መስሕ ጥራሕ ግበራ። ኣብኡ ጌርካ መስሕ ግበረላ። እታ ሳልሰይቲ ኸኒ ክፉት እዩ ዘሎ እቲ ቁስሊ፣ ኣይተሸፈነን ኣሎ፣ ግን نعم مكشوفا ويضر الغسل والمسح፣ ክትሓጽቦን መስሕ ክትገብረሉን፣ መስሕ ክብል ከለኹ ምድራዝ ማለት እዩ። ምድራዝን ክትሓጽቦን ዘይትኽእለሉ እንተ ደኣ ኮይኑ እቲ ቁስልኻ፣ فهنا يتيمم له፣ ኣብቲ እዋን እዚ ነዚኣ ፓርት እዚኣ ቁስሊ ዘላ ተየሙም ይግበረላ ንዓኣ ጥራሕ። المرتبة الرابعة أن يكون مستورا بلزق أو شبهها፣ ወይ ከምዚ ባንዴጅ ይኹን ዝተሸፈነ እቲ ቁስልኻ እንተ ደኣ ሸፊኑ ኣሎ፣ ኣብቲ ፓርት ናይ ውዱእካ እንተ ደኣ ኣሎ፣ ሕጂ እንታይ ግበር? ኣብኣ መስሕ ግበር። እዚ መስሒ ከዓኒ እንታይ እዩ? ካብ ምሕጻብን ካብ ተየሙምን እንታይ ገብሮ? يغني إن شاء الله። በዚ ዓይነት እዚ ጌርና እንታይ ንገብር? እንታይ ጌርና? በዚ ዓይነት እዚ እንታይ ጌርና? ውዱእና ንገብር ማለት እዩ። أما بالنسبة للمسح على الخفين፣ ሕጂ ኣብቲ ባብ ናይ مسح على الخفين እንዲና ዘለና። እንተ ደኣ فإذا كانت قد قدمك كلها أو غسلت ما تقدر عليها ومسحت على العدو المجروح على ما مر ذكره ولبست خفين وأنت على هذه الطهارة جاز لك المسح عليهما። ሕጂ መሰለን እቲ ከምዚ ጌርካ ካልሲ ገበርካ፣ እቲ መጀመርያ ዝገለጽናዮ እቲ መራትብ ወዲእካ፣ እቲ ተየሙም ዘድልዮ ተየሙም እንተ ደኣ ጌርካሉ፣ እቲ መስሕ ዘድልዮ መስሕ እንተ ደኣ ጌርካ፣ ወይ እንተ ደኣ ተሓጺብካ፣ ወይ እቲ ተሸፊንዎ ዘሎ ባንዴጅ ይኹን ካልእ መስሕ ጌርካ፣ ኹፍ እንተ ደኣ ጌርካ፣ ዳሕራይ ውዱኡ ኸኣ ሙሉእ ጌርካ፣ መስሕ እንተ ደኣ፣ ነዓም፣ ካልስኻ እንተ ደኣ ጌርካ፣ ወይ ኹፍኻ እንተ ደኣ ጌርካ፣ ኣብዚ ዝመጽእ ዘሎ ግዜ ሽግር የብልካን። እንታይ ክትገብር ትኽእል ኢኻ? መስሕ ክትገብር ትኽእል ኢኻ። ከምቲ ሙቂም እንተ ደኣ ኾንካ 24 hours ዝበልናዮ፣ ገያሻይ እንተ ደኣ ኾንካ ከኣኒ ሰለስተ መዓልትን ለይትን እንሻ ኣላህ እንታይ ክትገብሮ፣ መስሕ ክትገብር ትኽእል ኢኻ። እንሻ ኣላህ ነቲ ቁስሊ ዘለዎ ሰብ ዝምልከት ሕቶ ዝምልከት እዩ እንሻ ኣላህ። ነዓም። ሓደ ሓደ ግዜ፣ ካልኣይ ሕቶ፣ ኣብ ዝቕጽል ሕቶና እንታይ እዩ? ሓደ ሓደ ግዜ ብምርሳዕ እቲ መስሕ ግዜኡ ወዲኡ እንከሎ፣ ንስኻ ግን ኣሎ መሲሉካ መስሕ ጌርካ ዝሰገድካሉስ ከመይ እዩ? ነዓም፣ መጀመርያ ኣብ ንያ ተሓቲቶም ኣለዉ ሼኽ። መጀመርያ ንያ የድልዮ ድዩ? መስሕ ክትገብርሲ ኣብ ኹፍኻ መስሕ ክትገብር ወይ ኣብ ካልስኻ መስሕ ክትገብርሲ ንያ የድልየካ ድዩ? ኣነ እዚኣ ካልሲ ዝገብራ ዘለኹሲ መስሕ ንኽጥቀመላ እየ ወይ መስሕ ክገብር እየ ኢልካ ዲኻ? ንያ የድልየካ ድዩ? ኣብቲ ሸርጥ ናይ مسح على الخف ሲ ንያ የድልዮ ድዩ ኢሎም ተሓቲቶም። يقول الشيخ لا تشترط النية لجواز المسح على الخفين. لا يشترط. ሽግር የብሉ። ንያ ኣይድልዮን እዩ። ንመስሕ ኹፍ ክትገብር ሸርጥ ኣየድልዮን እዩ። ቅድመ ኩነት ኣይድልዮን እዩ ንመስሕ ክትገብር። فما دام قد لبس خفين على الطهارة فله المسح عليهما. እንታይ እዩ? ውዱእ ጌርካ ሙሉእ ምስ ትገብሮ ካልስኻ ይኹን ኹፍ ኣውቶማቲካሊ መስሕ ክትገብር ይፍቀደካ እዩ። ولا يشترط له أن ينوي المسح قبل الوضوء. ንያ ክትገብር ኣብዚ ካልሲ እዚ መስሕ ክገብር ኢልካ ውዱእ ንያ ክትገብር لا يشترط. بل متى وصل إلى محلهما من الوضوء مسح عليه وأجزأه. መስሕ ኣብ እግርኻ ምስ ትበጽሕ እንሻ ኣላህ መስሕ ግበር፣ ንያ የድልየካን እዩ። وقد سئل الشيخ ابن عثيمين رحمه الله هل يشترط لجواز المسح على الخفين أن ينوي المسح عليهما؟ فأجاب النية هنا غير واجبة. غير واجب እዩ ንያ። ነቲ መስሕ ትገብረሉ ካልሲ ድዩ ወይ ኹፍ ክትገብር፣ ንዑ መስሕ ክገብር ኢልካ ንያ ክትገብር ليس بواجب. فأجاب النية، نعم، النية هنا غير واجبة لأن هذا عمل علق الحكم على مجرد وجوده. እንተ ደኣ ኣሎ ነገራት፣ እንተ ደኣ ኣሎ እቲ ሕኩም ኣሎ ምስኡ። መሰለን እንተ ደኣ ውዱእ ጌርካ፣ እግርኻ ተሓጺብካ፣ ካልስኻ ምስ ትገብር ኣውቶማቲካሊ ይፍቀደካ እዩ እንታይ ክትገብር? መስሕ ክትገብር። ስለዚ ንያ ወላ ሓንቲ ኣየድልዮን እዩ ኣብዚ። كما لأن هذا العمل علق الحكم على المجرد فلا يحتاج إلى النية، كما لو لبس الثوب فإنه لا يشترط أن ينوي به ستر عورته في الصلاة مثلا. ያኒ ክዳንካ፣ እዚ ክዳን ዝኽደኖ ዘለኹ ሲ ሰትሪ ዓውራ ክኾነኒ እዩ ንሰላት ኢልካ ኣይኮንካን እቲ ክዳንካ ንያ ጌርካ ኣብ ሰላትካ ክትበጽሕ። ኖ፣ እቲ ኦሬዲ እቲ ሰትሪ ዓውራ እንተ ደኣ ኮይኑ ብክዳንካ፣ ኢትስ ኣውቶማቲካሊ ክትሰግድ እንታይ እዩ? ክትሰግድ ይፍቀደካ እዩ። ንምንታይ? ዓውራኻ ተሸፊኑ ስለ ዘሎ። فلا يشترط في لبس الخفين أن ينوي أنه سيمسح عليهما، ولا كذلك نية المدة، بل إن كان مسافرا ولا ንሙዳ ከማን። ኣብ ሙቂም ድሕር ስጋብ ኣለኻ መዓልቲ ኣለካ ፍቓድ፣ እንተ ደኣ ኣብ መገሻ ኣለኻ ከኣኒ ሰለስተ መዓልቲ ይፍቀደካ እዩ። ስለዚ ንያ ወላ ሓንቲ ዓላቃ የብሉን ምስ መስሕ ናይ ኹፍ ምግባር። وأما من مسح على الخفين ثم تذكر أن مدة المسح قد انتهت فإن كان ذلك بعد المسح المباشر። ስለዚ ክልተ ሓል ኣሎና ሕጂ። ሓደ ሰብ እቲ መስሕ ናቱ ግዜ ከም ዝበልናዮ መዓስ ይጅምር? መቲኣ መጀመርያ መጀመርያ መስሕ ዝጀመረላ፣ መጀመርያ ካልሲ ዝገበረላ ዘይኮነትሲ፣ መጀመርያ ውዱኡ ኣፍሪሱ ክሰግድ ምስ ዝደሊ ወይ ክቐርእ ምስ ዝደሊ፣ no matter what፣ እንተ ደኣ መስሕ ናይ መጀመርያ ዝገበረላ፣ ካብኣ ኣትሒዙ 24 hour ይፍቀዶ መስሕ ክገብር። እዚ ሰብ እዚ ግን ረሲዕዎ፣ more than 24 hour ገይሩ እንተ ደኣ ዘኪርዎ። ሕጂ ክልተ ሓል ኣሎ። ውዱእ ገይሩ፣ መስሕ ገይሩ፣ ኣብኡ እንከሎ ዘኪሩ፣ "ኦ፣ እዚኣ መስሕ እዚኣ እኮ already 24 hour ኣኺላትኒ እያ" ኢሉ፣ ግዜ ኣብ መንጎን ኣብ መንጎ መስሕ ዝገበሮን ኣብ መንጎ ዝዘከረሉን ነዊሕ ግዜ እንተ ደኣ ደየለ፣ ጠዋሊ እንታይ ይግበር? ጠዋሊ ኣውፂኡ እግሩ ጥራሕ ተሓፂቡ እንታይ ይግበር? መሊሱ ካልሱ ክገብር ይኽእል፣ ድሓር ክሰግድ ይኽእል። ኣማ መስሒ ገይሩ ከይዱ እንተ ደኣ maybe ሰጊዱ ወይ ግዜ ነዊሑ፣ እቲ ዝሰገዶ መሊሱ ክደግሞ ኣለዎ። ንምንታይ? እቲ ጠሃራ ናይ መስሕ ኤክስፓየር ስለ ዝኾነ፣ ስለ ዝሓለፈ፣ ብኡ ዝገበሮ ውዱእ ቫሊድ ስለ ዘይኮነ፣ እቲ ዝሰገዶ ኩሉ እንታይ እዩ? መሊሱ ክሰግዶ እዩ ዘለዎ። መሊሱ ክሰግዶ እዩ ዘለዎ። ዋ ግዜ ከዓ እንድሕር ነዊሑ፣ ጠዋሊ እንታይ ክገብር ኣለዎ? ሙሉእ ውዱእ ክገብር ኣለዎ። ንምንታይ? ነዊሕ ግዜ ኣብ መንጎኡ ስለ ዝኾነ። يقول الشيخ: وأما من مسح على خفين ثم تذكر أن مدة المسح قد انتهت، فإن كان ذلك بعد المسح مباشرة كما ذكر السائل، فيكفيه أن يخلع الخفين ثم يغسل رجليه فقط، لأن الموالاة بين غسل أعضاء الوضوء قد حصلت، فلم يفصل بين المسح والرأس والغسل الرجلين وقت طويل. إما إن كان تذكره بعد انتهاء الوضوء مدة طويلة، فعليه إعادة الوضوء وغسل الرجلين، لأن مع هذا الفصل الطويل لا يصح بناء الوضوء بعضه على بعض. إن شاء الله ከም ዝበልክዎ፣ እንተ ደኣ ተዘኪሩ ጠዋሊ ኣብቲ ግዜ ናይ ውዱእ ዝገብሮ ዝነበሮ መስሒ ገይሩ እንተ ደኣ ዘኪሩ ጠዋሊ እቲ ካልሱ ኣውፂኡ ወይ እቲ ኹፍ ኣውፂኡ እንታይ ግበር? ውዱእ እግሩ ጥራሕ ይተሓፀብ። እንተ ደኣ ግን ግዜ ነዊሑ ኣብ መንጎ ውዱእ ዝገበሮን መስሒ ገይሩ እንደገና ከዓ ብዙሕ እንተ ደኣ ኮይኑ ድሓር እንታይ ይገብር? ሙሉእ ውዱእ ክገብር ኣለዎ። ሙሉእ ውዱእ ክገብር ኣለዎ إن شاء الله። نعم፣ ናይ ሎም መዓልቲ ናይ መጨረሻ መስኣላ ንሪኦ ኣብኡ እንከሎ ብዛዕባ እንታይ እዩ? ብዛዕባ اغتنام الكلب، اغتناء الكلب والمسح وتقبيله። ከልቢ እንታይ ምግባር፣ እንታይ ክበሃል ከኣል? ኣብ اغتناء ማለት ሲ ምሳኻ ክትገብሮ ወይ ከዓ ኣብ ኤሮፓን ኣብ ኣሜሪካን ዘሎ ሰብ معروف ሓደ ፓርት ናይ ላይፍ ናይቲ ሕብረተሰብ እዩ እቲ ከልቢ። ኣብ ምስልምና ኸ ከልቢ ክትገብር ወይ ከዓ ኣብ ገዛኻ ክትገብሮ፣ ዓርካኻ ክትገብሮ፣ ምሳኻ ክድቅስ፣ ምሳኻ ክበልዕ፣ ምሳኻ ክሰቲ፣ ክትስዕሞ፣ ክትሕዞ፣ እዚ ኩሉ እዚ ኣብ ሸርዒ ምስልምና እንታይ እዩ? Generally حرم الشرع المطهر على المسلم اقتناء الكلب። ሓራም እዩ። لا يجوز። ከልቢ ኣብ ገዛኻ ክትገብሮ፣ ምሳኻ ክድቅስ፣ ምሳኻ ክበልዕ፣ ምሳኻ ክሰቲ፣ ምሳኻ ፓርት ላይፍ ናትካ ክትገብር፣ እዚ لا يجوز፣ ሓራም እዩ። ኣይፍቀደናን እዩ፣ ኣይፍቀድን እዩ። እስልምና ኣይፈቐደልናን። ኤክሰፕት ንሰለስተ ነገራት እሶም ስፔሻል ሕክም ዝመፁ ኣብ ሸርዕ ክንሪኦም ኢና። ወላኪን ጀነራሊ ከልቢ እቕቲና ምግባር ወይ ከዓ ምሳኻ ክትገብር ወይ ምሳኻ ክነብር እንታይ እዩ? ኣይፍቀድን እዩ። وعاقب من خالف ذلك بنقصان حسناته بمقدار قيراط أو قيراطين كل يوم። በል እሱ ጥራሕ ኣይኮነን፣ ሓራም ጥራሕ ኣይኮነን። ሓደ ከልቢ ብዘይ ምኽንያት እትዮም ሰለስተ ንገልጾም ከልቢ ምሳኻ ምስ ትገብሮ፣ ምሳኻ ምስ ተብልዖ፣ ምሳኻ ተስትዮ፣ ምሳኻ ተደቅሶ፣ ኣብ ገዛኻ ተብሎ፣ እዚ ምስ ዝኸውን ካብቲ ኣጅሪ ናትካ ቂራጥ ወይ ቂራጠይን፣ ቂራጥ كما قيل في حديث صلاة الجنازة ابن عمر ዝመፀ ሓዲስ እንታይ እዮም ኢሎም? لقد فرطنا قراطا كثيرا ዝበልዎ እብኒ ዑመር፣ እቲ ጀናዛ ሰጊዱ ዝሰገደ ሰብ ኢሎም ነቢ ዓለይሂ ሰላቱ ወሰላም ሲ፣ ሓደ ሰብ ሞይቱ ጀናዛ ናቱ ዝሰገደ፣ له الأجر قيراط ኢሎም። እንተ ደኣ أتبعه حتى يدفن ከይዱ ኸዓ ኣብቲ ስጋ መቃብር ከይዱ ዝቀበረ ኸዓ ሽዑ ኸ እንታይ ኣለዎ? ካልእ ቂራጥ ከ ኣለዎ ኢሎም። ሶ ክልተ ቂራጥ ኣለዎ። ሓደ ሰብ ሰላተል ጀናዛ ሰጊዱ እንደገና ኸዓኒ ጀናዛ ዝቀበረ ክልተ ቂራጥ። ቂራጥ ኢሎም ኣህለል ዕልም እንታይ እዩ እሱ? مثل جبل أحد፣ ክንዲ ጀበል ኡሑድ ዝኾነ ኣጅሪ፣ ክንዲ ጎቦ ማለት እዩ። ጎቦ ዝኣክል ሲ ኣጅሪ ክልተ ጎቦ ኣለካ ማለት እዩ። ሓደ ሰብ ሞይቱ ጀናዛ ሰጊድካ ቀብሪ ከይድካ ክትቀብሮ ዝዓበየ ኣጅሪ እዩ ወላሂ። እዚ ሓዲስ እዚ ምስ ሰምዑ እብኑ ዑመር ብጣዕሚ ሓሪቖም፣ እዚ ኣይንፈልጦን ኢና ነርና፣ እዚ ሓዲስ እዚ ሓቂ ኣይሰማዕናዮን ነርና ኢሎም፣ ኪድና ስትና ዓኢሻ ሕተተን ምስ በልዎም ምስ ሰምዑ እዚ ሓዲስ እዚ ክንደይ ጎቦታት ኢና ደኣኒ ከሲርና ኢሎም። ስለዚ ሓወይን ሓፍተይ፣ ናት ሓፍተይ፣ ሶሪ፣ ደቂ ኣንስትዮ ኣይፍቀድን እዩ መቃብር ክኸዳ፣ ወላኪን ጀናዛ ክሰግዳ ኣብ መስጊድ ይኹን ኣብቲ ዝስገዶ ክሰግዳ ይፍቀድ እዩ። ኣማ መቃብር ክኸዳ እዚ መሻይኹና ሸኽ ዓብዱልዓዚዝ ቢን ባዝ ረሒመሁላህ ወሸኽ ብን ዑሰይሚን يفتون لأنه لا يجوز ሪቃ እንታይ እዩ በቲ ዝመፀ ሓዲስ ይኹን ደሊል ነቢ ዓለይሂ ሰላቱ ሰላም ይኹን ወቲ ዘሎ መፋስድ ናይ ጓል ኣንስተይቲ ኣብ ቀብሪ ምኻድ ብዝምልከት ዝህቦ ፈትዋ ጓል ኣንስተይቲ ቀብሪ ክትኸይድ ኣይፍቀዳን እዩ። ዓላ ኩሊን እዚ ኮነን መውዱዕና ናይ ሕጂ እቲ ቂራጥ ዝብል እዩ። እቲ ሰብ እንተ ደኣ ይኣኽለኪ ኣንቲ ሓፍተይ ዝሞተ ሰብ ጀናዛ ክትሰግዲ ቂራጥ ኣለኪ ማለት እዩ። ቂራጥ ከኣ እሱ ክንዲ ጎቦ ዝኾነ ኣጅሪ። ሓደ ሰብ ብዘይ ምኽንያት ናይዚኦም ሰለስተን ንገልጾም ከልቢ ምስ ዝገብር፣ ኣብ ገዝኡ ምስ ዘቐምጥ፣ ምስኡ ምስ ዝኸውን ኣብ መዓልቲ ቂራጥ ወይ ከዓ ቂራጠይን ኣጅሪ ካብቲ ዝገብሮ ይጎድሎ። እንተ ደኣ ዝሰግድ ኮይኑ፣ እንተ ደኣ ሰደቃ ደውፅእ እንተ ደኣ ኮይኑ፣ እንተ ደኣ ኩሉ ኼር ዝገብር እንተ ደኣ ኮይኑ፣ እንተ ደኣ ከልቢ ኣለካ፣ ልክዕ ከምዚ እንታይ እዩ? ልክዕ ከምዚ እንታይ እሞ ክትብሎ ኢኻ? ከምዚ ማይ ኣብ መንፊት ማይ እንተ ደኣ መሊእካያ እቲኣ መንፊት እንታይ እያ? ትሕዝ ድያ? ኣይትሕዝን እያ። ኩላ ዘዘቂቓ እያ ክተውፅኣ ማለት እዩ። ስለዚ ኣላህ ኣላህ ብዙሕ ኣይረአይን እዩ። ወላኪን ገለ ገለ ረቢ ብዘይ ምፍላጥ እንተ ደኣ ኮይኑ እዚ ዓይነት እዚ ዘንቢ ስለ ዘለዎ ንጠንቀቕ፣ ንጠንቀቕ። ከልቢ ኣይፍቀደናን እዩ። ከልቢ ኣብ ገዛና ምሳና እንታይ ይብል ሸኽ እብን ዑሰይሚን ረሒመሁላህ ሲ፣ الكلاب يحب الكلاب ይብል ነይሩ ረሒመሁላህ። ከልቢ እዮም ከልቢ ኣኻልብ ይፈትዉ ይብል ነይሩ። ስለዚ እቲ ከልቢ ዝኾነ ከልቢ ክፈቱ እዚ እንታይ እዩ? ባህርያዊ እዩ። ስለዚ ንሕና ንጠንቀቕ፣ ከም እስላማይ ኣይፍቀደናን እዩ። በላ ኣይፍቀደናን ጥራሕ ዘይኮነሲ መዓልታዊ እንታይ እዩ? ካብቲ ኣጅሪ ናትካ ክንዲ ጎቦ ናይ ጀበል ኡሑድ እንታይ ኣጅርኻ ይጎድለካ እዩ። ነዓም። فعن أبي هريرة رضي الله عنه أن النبي صلى الله عليه وسلم قال: من اتخذ كلبا إلا كلب ماشية أو صيد أو زرع انتقص من أجره كل يوم قيراط. رواه مسلم. وعن عبد الله بن عمر رضي الله عنهما قال: قال رسول الله صلى الله عليه وسلم: من اقتنى كلبا إلا كلب ماشية أو داريا نقص من عمله كل يوم قيراطان. رواه البخاري. سبحان الله። እዚ ክልተ ሓዲስ ዓብዪ እዩ። ሓደ ሰብ ብዘይዞም ሰለስተ ምኽንያት ከልቢ ምስኡ ምስ ዝገብር ሓደ እንታይ ከልቢ ማሽያ፣ ማሽያ እዚኦ እንታይ ሽሙ እያ እዚኦም ኣባጊዕ፣ ኣጣለ ኣባጊዕ ትሕሉ ከልቢ፣ ዝሕሉ ከልቢ ከምዚ ትሪኦ ኣብ በረኻ ነቲኦም ካብ ወኻርያ ይኹን ካብ ካልእ ካልእ ፕሮቴክት ዝገብር ከልቢ እዚ ይፍቀድ እዩ። ነቲኦም ኣባጊዕካን ኣጣልካን ንኽሕልወልካ ኢልካ ከልቢ ምሳኻ ቴኬር ክትገብሮ ንዕኦም ክሕሉ፣ ሃዚ ከልቢ ማሽያ። ኣው ሰይድ፣ እዚ ሰይድ ከዓኒ እንታይ እዩ? ሃንቲን ወይ ከዓ እንታይ ይበሃል ኣብ ዓድና? ነዓም፣ ሃዳናይ፣ ነዓም፣ ዝሃድን ከልቢ ማለት እዩ። እዚ ርኢኻ ኣለኻ፣ እዚ ከዓ ይፍቀድ እዩ፣ ሃንቲ ክትገብር ማለት እዩ። ሳልሳይ ከዓ ዘርዕ፣ ሕርሻ እንተ ደኣ ኣለካ ነቲ ሕርሻ ዝሕሉ፣ ነቲ ሕርሻ ዝሕሉ። ካብዚ ሰለስተ ነገር እዚ ወፃኢ ግን ከልቢ ዝገበረ፣ ኣብ ገዝኡ ዘምፀ፣ ምስኡ ዘቐመጠ፣ ምስኡ ቴኬር ዝገበረ ኣጅር ናቱ ይጎድሎ። في صحيح مسلم ሓደ ቂራጥ፣ ሓደ ገቦ ናይ ጀበል። وخاب البخاري قيراطان ክልተ። على كل እቲ ዝበዝሐ ኣጅር ትገብሮ ብዘይጠቅም ነገር ይኸደካ ኣሎ። እዚ ከልብኻ እንተ ደኣ እዚ ደይትሰምዕ ነርካ ደይፈለጥካ ኾንካ ኣብ እንዳቲኦም ሰደቃ ዘውፅኡ ዶኔሽን ናይ ከልቢ ዝቕበሉ ኬድካ ሃቦም ሓወይ ሓፍተይ። እዚ ከልቢ እዚ ንዓኻ ነስላማይ ኣይከውንን እዩ፣ ነስላማይ ኣይከውንን እዩ። ኢላ ሓረስታይ ኮይኑ ሕርሻ ዘለዎ ነቲ ሕርሽኡ እንታይ ዝገብረሉ፣ ዝሕልወሉ፣ ወይ ጠላባጊዕ ናቱ ዝሕልወሉ፣ ወይ ከዓ ሃንት ዝገብር፣ ወይ ከዓ ሃንቲን ዝኾነ ከልቢ ይመሃሩ እዮም። ባይ ዘ ወይ ከመይ ገይሮም ሃንት ከም ዝገብሩ፣ ከመይ ገይሮም ከም ዝሕዙ፣ ከመይ ገይሮም ከም ዘብሉልካ፣ እዚ ከዓኒ ይፍቀድ እዩ። ሰለስተ እዚኦም ይፍቀዱ። ንምንታይ እዚ ኣይፍቀድን? እዚ ሸርዕ እስልምና ዝመፀ ነቢ ዓለይሂ ሰላቱ ሰላም ዝበሉና፣ ፍለጦ ኣይትፍለጦ፣ ነቢ ዓለይሂ ሰላቱ ሰላም ዝበሉና ኩሉ ብድሕሪኡ ሕክማ ኣለዎ። ነቲ ዝጠቅም ነገር ነቢ ዓለይሂ ሰላቱ ሰላም ኣመላኺቶምና፣ ነቲ ዘይጠቅም ነገር ንዓና ዘይጠቕመና ከዓ ነቢ ዓለይሂ ሰላቱ ሰላም ተኸልከሉ ኢሎምና። ስለዚ ከም እስላማይ መጠን ካብዚ ሰለስተ ዝወፃኢ ከልቢ ምሳና ክንገብር ኣይፍቀደናን እዩ። ነዓም። اختلفوا العلماء ናይ ገዛ ምሕላው ኣብ ገዛ ከምዚ ኣብ ዓድና ድዩ ከምዚ ዋርድያ ኣብዚ ይኽተልፍ እዩ። ኣብዚ ፓርት ናይ ላይፍ እዮም ናቶም ዝገብርዎም። እዚ ኣውቶማቲካሊ ኣብዚ ምንም ኺላፍ የብሉን። እዚ ላ የጁዝ እዩ። እዚ ኣብ ገዛኻ፣ መደቀሲኻ፣ ኣብ ከምሳኻ ይኸይድ የብል። ወከዛሊክ ካልእ ዑለማእ ዘምፅዎ ፈትዋ ኣሎ። እዚ ሰርቪስ ዶግ ዝበሃል ኣሎ። እቲ ሰርቪስ ዶግ እዚ ከዓ ካብቲ ሓደ ይፍቀድ እዩ። ንምንታይ? እዚ ሰርቪስ ዶግ እዚ እንታይ እዩ? ሓደ ሰብ ዓይኑ ነስኣል ላህ ልዓፍያ ዘይርኢ እንተ ደኣ ኮይኑ ትሪኦ ኢኻ ኣብ መንገዲ፣ ንሳቶም ይመርሕዎም፣ ትራፊክ ላይት የሳግርዎም፣ ያዕኒ ሓጋዚ እዩ ነቲ ሰብ። ሱብሓነላህ ተማሂሮም ልክዕ ከምቲ ሰይድ ቃስ ንዕኡ ከምቲ ይፍቀድ እዩ ዝበሉና ነቢ ዓለይሂ ሰላቱ ሰላም፣ እዚ ከዓኒ ዑለማ ብኡ ቅያስ ገይሮም፣ እዚ ከዓ ነቲ ሰብ መንፈዓ ኣለዎ። ዓይኑ ስለ ብዙሕ ዘይርኢ ስለ ደየብል ሰርቪስ እዩ ንዕኡ ከም ዝበልክዎ ይወስዶም፣ ትራፊክ ላይት የሳግሮም፣ ከም ስርዓት ከምዚ ጋይድ እዩ ዝገብሮም። ብጣዕሚ እዩ ዝገርም፣ ከልቢ ጋይድ እዩ ዝገብሮም። ሶ እዚ ዓይነት እዚ ከልቢ ከዓኒ ዩስተስና፣ እዚ ዓይነት እዚ ከልቢ ከዓ እንታይ እዩ? ይፍቀድ እዩ። ኣማ እወ ካልእ اختلفوا فيه العلماء ኣብ ገዛ ዋርድያ ከም ኣብ ዓድና ርኢኻ ኣብ ካርቸሎ ጌርካ ከልቢ ውሕውሕ ክብል ዝሓድር ገለ፣ እዚ ዋርድያ እዩ። እዚ ዋርድያ እዚ ከፍቀድ ድዩ? ذهب إليه ሸይኽ እብን ዑሰይሚን ረሒመሁላህ። ኣብ ውሽጢ ከተማ እንተ ደኣ ኣሎ እቲ ገዛውቲ ናትካ፣ መሰለን ኣብ ገዛውቲ ውሽጢ ከተማ እንተ ደኣ ኣሎ፣ እዚ ኣይፍቀድን እዩ። ንምንታይ? ላ ዳዒ፣ ሽግር የብሉን። ከምዚ ዓይነት እዚ ጌርካ ዋርድያ ክትገብር ኣብ ውሽጢ ከተማ ዘየፍርሕ፣ ስፔሻሊ ዘየፍርሕ እንተ ደኣ ኮይኑ፣ መሰለን ኣብ ጫፍ ዓዲ እንተ ደኣ ኮንካ፣ ወፃኢ ካብቲ ዓዲ ውፅእ ዝበለ እንተ ደኣ ኮይኑ፣ ዘፍርሓካ እንተ ደኣ ኮይኑ፣ ኣብዚ እዋን እዚ ሙምኪን ክትገብር ይኽእል ኢሉ ሸይኽ እብን ዑሰይሚን ረሒመሁላህ ذهب إليه። ዓላ ኩሊን ጀነራሊ ጥቕሚ ዘይብሉ ካብዚኦም ሰለስተ ሓዲስ መፂኦም ዘለዉ፣ ሓደ ነቲ ሕርሻ ዝሕልው ከልቢ፣ ካልኣይ ጠላባጊዕ ዝሕሉ፣ ሳልሳይ እቲ ሰይድ ወይ ከዓ ሃንት ዝገብር ከልቢ፣ ከምዚ ሃዳናይ። እዚኦም ሰለስተ እዚኦም ዋርድ ዓን ነቢ ዓለይሂ ሰላቱ ሰላም ከልቢ እንታይ ይፍቀድ እዩ፣ ምሳኻ ክትገብሮም፣ ነዚ ዓይነት ሰለስተ እዚ ነገራት ክትጥቀመሎም። ካልእ ዑለማ ቃሱ ዛሊክ ነዚ ሰርቪስ ዶግ ዝበሃል ከልቢ ነቲ ተሸጊሩ ዘሎ ሰብ ተማሂሩ ሰርቪስ ይገብረሎም። ከም ዝበልክዎ ብጣዕሚ ይሕግዞም። ኩሉ የርእዮም፣ ገዝኦም የብርእዮም፣ የሳግሮም፣ ይወስዶም። እዚ ከዓ ይፍቀድ እዩ። ኣብ ውሽጢ ገዛውቲ ኣብ ከተማ ኮይኑ ኣብ ውሽጢ ገዛ ዋርድያ፣ ሸኽ እብን ዑሰይሚን ረሒመሁላህ፣ بعض العلماء قالوا يجوز، ولكن ذهب إليه شيخنا شيخ ابن عثيمين، لا، لا يجوز. ንምንታይ? ليس داعي፣ ሽግር የብሉን። ካብ ምንታይ ኢኻ ትፈርሕ? ኣብ ውሽጢ ከተማ ኮንካ ኣብ ውሽጢ ገዛውቲ ዘሎ ሰብ ከልቢ ከም ዋርድያ ገይሩ እንታይ ክገብር ኣይፍቀድን ይብል። ኣማ ውፅእ ዝበለ ካብ ዓዲ ኣብ ጫፍ እንተ ደኣ ኮይኑ ሙምኪን ክገብር ይኽእል እዩ ይብል። እሞ ስለዚ እንሻ ኣላህ وعلى هذا فالمنزل الذي يكون في وسط البلد لا حاجة أن يتخذ كلب لحراسته، فيكون اقتناء الكلب لهذا الغرض في مثل هذه الحال محرما لا يجوز، وينتقص من أجور أصحاب كل يوم قيراط أو قيراطان، فعليهم أن يطردوا هذا الكلب وأن لا يقتنوه. وأما لو كان هذا البيت في بر خاليا ليس حوله أحد فإنه يجوز أن يقتني كلب الحراسة البيت ومن فيه، وحراسة أهل البيت أبلغ في الحافظ من حراسة المواشي والحرث. ወቲ ገዛ ውፅእ ዝበለ ካብቲ ከተማ ወይ ከዓ ካብቲ ሕብረተሰብ ውፅእ ዝበለ ተኮይኑ ንደቂ ሰባት ዝሕልዎም ነቶም ገዛ ዝሕልዎም እንተ ደኣ ኮይኑ ኣውላ ካብ ጠለባጊዕ እቲ ወዲ ሰብ ይኸብር ፎር ሹር። ስለዚ ኣብዚ እዋን እዚ እቲ ከልቢ እቕቲናም ክትገብሮ እንታይ እዩ? يجوز يقول شيخ ابن عثيمين. ኣማ ብውሽጢ ከተማ ኮንካ ከልቢ ክትገብር እዚ لا يجوز. على كل ከልቢ ኣብ ገዛና ካሰተን ኣብ ኣሜሪካ ይኹን ኣብ ኤሮፓ ገለገለ ምስ ዝህልዉ ከምዚ ዓዳት ሕማቕ ዓዳት ናይ ካልእ ሕብረተሰብ ዝገብር ኣስላማይ ኣይፍቀድን እዩ፣ ኣይፍቀድን እዩ። በል እቲ ኣጅርኻ ከምዚ ዝበልክዎ እቲ ትገብሮ ስራሕ ቂራጥ ቂራጣን ኣብ መዓልቲ ስለ ዝኸይድ ካብቲ ኣጅርኻ እዚ ከልቢ እዚ እንታይ ግበሮ? ኬድካ እንታይ ግበሮ? ዶኔሽን ሃቦም ነቲኦም ዝቕበሉ። እንሻ ኣላህ ናይ ሎም መዓልቲ ትምህርትና በዚ ንውድእ። أسأل الله سبحانه وتعالى أن ينفعنا بما علمنا، وصل اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين، والسلام عليكم ورحمة الله وبركاته.